ን2 ዓመት ግብራውን ክልሰ ሓሳባውን ሞያውን ትምህርቲ ዝቐሰሙ ሰልጠንቲ መበል 11 ኮርስ ሞያዊ ስልጠናታት ሳዋ፣ ከምኡውን ኣባላት መበል 33 ዙርያ ሃገራዊ ኣገልግሎት ሎሚ 15 ነሓሰ ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ስነ ስርዓት ቃለ መሓላ ምፍጻሞም ተመሪቖም ኣለዉ። ድምፂ ሓፋሽ ኤርትራ ንተመረቕቲ፣ ወለዲ፣ መምሃራን፣ ኣለይቲ፣ ኣሰልጠንትን ፍረ ጻዕርኹምን ድኻምኩምን ብምርካብኩም የውሃና ንብል። ሰማዕትና እውን ብወገንኩም ናብ ቁጽሪ ቴሌፎናት 20 18 18፣ 20 02 66፣ ክደግመልኩም፣ 20 18 18፣ 20 02 66 ብምድዋል ናይ የውሃና መልእኽትታትኩም ከተመሓላልፉ መስመር ከፊትናልኩም ኣለና። ምሳና ሕበሩ። ሄሎ፣ ሄሎ፣ ሓባ። ከመይ፣ ደሓን ዲኻ? ጽቡቕ፣ ከመይ ኣምሲኻ? መን ክብል? ደሓን ዶ ውዒልኩም? ጽቡቕ፣ ከመይ ውዒልካ? መን ክብል? ኣነ ማሕሙድ ዑስማን እየ። ማሕሙድ፣ ካበይ ትድውል ትህሉ? ካብ ታውዳ፣ ካብ ታውዳ። ሕራይ፣ እሞ ናይ የውሃና መልእኽትታት ከተመሓላልፍ ማሕሙድ? ናይ መመረቕታ ናይ ሳዋ ዘሎ እንድዩ እሞ፣ እቲ ጓለይ፣ ጓላ ኑራ ማሕሙድ ዝበሃል፣ ሎሚ ከኣ ቀዳማይ ወጺኣ ኢሎማ፣ እቲ ኣብ ራድዮ ሰሚዐ ኣለኹ እሞ፣ ብጣዕሚ ሓጒሰኒ። ሕራይ። እሞ ኸ ሓጎሰኒ ንኩሎም ኣብ ሳዋ ዘለዎም 33 ዙርያ ዝመሃሩ ተማሃሮ ኩሎም፣ ንጓል ይኹን ወላ ወዲ ይኹን ኩሎም ኣብ ሳዋ ዘለዎም ወላ መምሃሮም፣ ሕራይ። ኩሎም ዮሃና፣ ዮሃና፣ ኣጆኹም፣ ኣጆኹም እንዳበልኩ እቲ ሓጎሰይ ከኣ ወሰን ይብሉ። ሕራይ፣ ኣዚና ነመስግን ማሕሙድ፣ ንሕና እውን ዮሃና ንብል። ንዓኹም ከኣ የቐንየለይ፣ ይሓጉሰኒ። ሕራይ፣ የቐንየልና ማሕሙድ፣ ዮሃና፣ እንቋዕ ሓጎሰኩም። ኣዎ፣ ባዛ፣ ባዛ፣ ሕራይ። መርሓባ፣ ሄሎ። ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኺ? መን ክብል? ትምኒት ኣርኣያ ካብ ገልዓሎ እየ። ትምኒት፣ ከመይ ጸኒሕኪ? ክራማት ከመይ ኣሎ? ብጣዕሚ ጽቡቕ። ብኣኹም ከ ከመይ ኣሎ? ደሓን ድዩ? ብጣዕሚ ጽቡቕ። ኣስመራን ከባቢኣን ብዙሕ ማይ ሎማዓንቲ ውዒሉ፣ ዳርጋ ሙሉእ መዓልቲ ውዒሉ። ከመይ ውዒሉ ብኸባቢ? ብጣዕሚ ጽቡቕ ውዒሉ ኣሎ፣ ደሓን እዩ። ትማሊ እኳ ደዊለ ነይረ፣ ንገለገለ ሰላም ኢለ ነይረ እንድየ ነዞም ተመረቕቲ። ሕራይ። ሎሚ ኸኣ ዝያዳ ዙር ፈንቅል ብጣዕሚ ኸኣ ኣሐጒሰናና፣ ብፍላይ ደቂ ኣንስትዮ። ኣብ መንጎአን ሓደ ወዲ እምበር እቲ ቦታ ብአን ጥራሕ ምባሉ ብጣዕሚ እዩ ሓበን ተሰሚዕና ከም ደቂ ኣንስትዮ። ዝያዳ ዝያዳ ኸኣ ንብሙሉአን ተሳተፍቲ ሃገራዊ ኣገልግሎት 33 ዙርያ፣ ብፍላይ ከኣ ንደቂ ኣንስትዮ ማለት እዩ። ሕራይ። እቲ ጻዕረን እቲ ድኻመን ኣብ ግብሪ ስለ ዘርኣዮ በዚ ኣጋጣሚ ዮሃና ክብል እፈቱ። ሕራይ፣ ኣዚና ነመስግን። ከምኡ እውን ንዓኻትኩም እንዳ ዜና ነዚ ትገብርዎ ዘለኹም ብዓቢኡ ሳላኻትኩም እቲ ሰብ እውን ነቲ መልእኽቲ ዝረኽቦ ዘሎ ከየመስገንኩኹም ክሓልፍ ኣይደልን እየ። ብፍላይ ነቶም ኣብኡ ዝነበሩ ኣማኑኤል ኣጅሬ ነብርሃምን ከኣ ዳርጋ ኣብ ሳዋ ዝነበርና ኮይኑ ስለ ዝተሰማዓና ብጣዕሚ ኣመስግንለይ ማለት እዩ። ሕራይ፣ ኣዚና ነመስግን ትምኒት፣ ክሰምዖ ክህልው እዩ። የቐንየልና፣ ብሩኽ ምሸት። ኣሜን፣ ኣሜን፣ ኣሜን። ሓቢቢ። ሰማዕትና፣ ከምቲ ወጋሕታ ብቐጥታ ብኣገልግሎት ቴሌቪዥን ኤርትራ፣ ኤሪ ቲቪ፣ ከምኡ እውን ብድምፂ ሓፋሽ ኤርትራ ብቐጥታ ዝተኸታተልናዮ ስነ ስርዓት ተመረቕቲ መበል 11 ኮርስ ሞያዊ ስልጠና ማሙስን ከምኡ እውን መበል 33 ዙርያ ሃገራዊ ኣገልግሎትን ሎሚ ተኻይዱ ኣሎ። ናይ ሎሚ መደብ ደርፊ ምርጫ እውን ናይ ዮሃና መልእኽትታትኩም ኢና ንቕበል ዘለና። ናብ ቁጽሪ ቴሌፎናት 20 18 18፣ 20 02 66 ብምድዋል ናይ እንቋዕ ሓጎሰኩም መልእኽትታትኩም ናብ ኩሎም ተመረቕቲ ከተሕልፉ መስመራት ቴሌፎናትና ከፊትና ኣለና። ምሳና ሕበሩ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ኣልጋነሽ በሃል ካብ ገዛ ማንዳ። ኣልጋነሽ፣ ከመይ ኣምሲኺ? ይመስገን ኣምላኽ፣ ደሓን ዲኹም? ጽቡቕ። ናይ ዮሃና መልእኽትታት ከተመሓላልፊ ኣልጋነሽ፣ ዕድል ክህበኪ። እወ፣ ነዘን ሳዋ ተመረቓ ሎማዓንቲ ንኹሎም፣ ንኹሎም ብሓበራ። ብፍላይ ከዓኒ ቲቲ፣ ሕራይ። ቲቲ ዓብዳት። ካብ መን እያ ሽማ እታ ሓንቲ ክልተ? ሄርሜላ። ኣስምኒ። ሄርሜላ። እወ፣ ንኹለን ተመረቕቲ እንኳዕ ኣብጽሓክን። እንኳዕ ኣብፅሓክን ብደሓን ከዓ ምፃና በላል። ኣሜን። ንኩሎም፣ ንኩሎም። ንዓኻትኩም። ሕራይ ኣልጋነሽ፣ ይቐኒልና፣ ብሩኽ ምሸት። ኣሜን። ሕራይ። ሄሎ፣ መርሓባ። ሄሎ፣ ከመይ ውዒልኩም ድምፂ ሓፋሽ? ጽቡቕ፣ ከመይ ኣምሲኺ? መን ክብል? እግዚኣብሔር ይመስገን። ኤልሳ ተወልደብርሃን ይበሃል። ኤልሳ፣ ካበይ ትድውሊ ትህልዊ? ካብ ዓዲ ኣቆ ተኹላ ንኡስ ዞባ ድባርባ። ሕራይ፣ ከመይ ውዒሉ እሞ ክሊማ? ማይ ከመይ ነይሩ? ሃሪሙ ዶ ሎማዓንቲ? ብጣዕሚ ጽቡቕ፣ ጽቡቕ ኣሎ ክራማት። ሕራይ፣ ዘራእቲ ከመይ ኣለዉ? ደሓን ድዩ? ጽቡቕ፣ ጽቡቕ፣ ብጣዕሚ ጽቡቕ እዩ። ዮሃና ክብል ደልየ። ሕራይ ኤልሳይ። ንሓፍተይ ሃማሙት ሎሚ ዝተመረቐት ሳምራዊት ተወልደብርሃን። ከምኡ እውን ወዲ ሓወቦይ ናሆም ነጋሲ። ኣባላት 33 ዙርያ ሕሪቲ ክፍለ። ናትናኤል ሰሎሞን። ልዋም ተኪኤ። እንኳዕ ኣብቅዓኩም ክብሎም ደሊ ዮሃና። ሕራይ። ከምኡ እውን ንብምልኦም 33 ዙርያ ንዓኻትኩም እውን ዮሃና እብል። ሕራይ ኤልሳ፣ ኣዚና ነመስግን፣ የቐንየልና፣ ብሩኽ ምሸት። ሕራይ። ብሩኽ ምሸት። ተዓጢቓ ኲናታ፣ ከተማ መስቀል እምነታ፣ ንሰልጣነ ኣዊታ፣ ባህጊ ኮይኑ ድሌታ። ኣሰይ፣ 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 ባርካ ከይዱ ማለት። ኣሰይ፣ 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 ሳዋ ከይዱ ማለት። ሄሎ፣ መርሓባ። ሄሎ፣ ከመይ ኣለኹም? ጽቡቕ፣ ከመይ ጸኒሕካ? መን ክብል? ኣነ ዓንዶም መገላስ እበሃል። ዓንዶም? እወ። ሕራይ፣ ሬድዮ ኣላ ድያ ኣብ ከባቢኻ ዓንዶም? ዓጽየ ኣለኹ። ጽቡቕ፣ ሕራይ ገበርካ። ሕራይ፣ ናይ ዮሃና መልእኽትታት ክቕበለካ ዓንዶም። ንራይሞንድ ኣብርሃም፣ መበል 33 ዙርያ። ጓለይ ፍየሪ ዓንዶም ኣብ ሳዋ ዘላ፣ ኣብዞም ሃማሙስ። መበል 11 ተመረቑ። እወ፣ መበል 11 ኮርስ ሃማሙስ። እወ። ሕራይ። ብምሉኦም ዝዓበዩ ዝነኣሱ፣ እንኳዕ ኣብ ከምዚ ብጽሓኩም በልለይ። ሕራይ፣ ኣዚና ነመስግን። እንቋዕ ሓጎሰ፣ ከም ወላዲ እውን ንሕና ንብል። የቐንየልና። ሕራይ። ተተግብራ ለበዋ፣ ሸዊት ተጋዲዋ። ኣሰይ፣ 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 ሳዋ ከይዱ መለሰ። ተዓጢቓ። ክቡራት ሰማዕትና፣ እዞም ብ15 ዓውድታት ሞያ ማለት ቅየሳ፣ ኤሌክትሪክሲቲ፣ ኤሌክትሮኒክስ፣ ጽገና ኮምፒውተርን መዘሓሓሊታትን፣ ይቕሬታ፣ ኣውቶ መካኒክ፣ ህንጻ፣ ስራሓት ሓጺንን ዕንጸይትን፣ ምግጣም ሻምብቆታት ማይን ካልእን ዝሰልጠኑ 463 ደቂ ኣንስትዮ ዝርከቦም 1078 ተመረቕቲ ኣብ ሳዋ ኣብ ዝጸንሑለን 2 ዓመት ብደረጅኡን ብቕዓቱን ዝሓለወ ግብራዊ ልምምድ ዝዓብለሎ፣ ከምኡውን ብሓደስትን ዘመናውያን ማሽናት መሳርሒታት ዝተሰነየ ስልጠና ከም ዝቐሰሙ ዳይሬክተር ማእከል ሞያዊ ስልጠናታት ኣቶ ተስፋይ ተወልደ ገሊጹ ኣሎ። ብወገንና ንተመረቕቲ፣ ወለዲ፣ መማህራን፣ ኣለይቲ፣ ኣሰልጠንቲ ፍረ ጻዕርኹምን ድኻምኩምን ብምርካብኩም ዮሃና እንዳበልና፣ ሰማዕትና እውን ብወገንኩም ናብ ቁጽሪ ቴሌፎናት 20 18 18፣ 20 02 66፣ ክደግመልኩም፣ 20 18 18፣ 20 02 66 ብምድዋል ናይ ዮሃና መልእኽትታትኩም ከተመሓላልፉ መስመር ከፊትናልኩም ኣለና። ከምዞም ኣቐዲሞም ሓቢሮም ምሳና ናይ ዮሃና መልእኽትታቶም ዘመሓላልፉ ኣብ ዝተፈላለዩ ቦታታት ብምዃን መደባትና ትከታተሉ ዘለኹም ድማ ተሳተፍቲ መደብና ክትኮኑ ናይ ዮሃና መልእኽትታት ከተብጽሑ ዕድሜና እዩ። ዋሕስ ሃገር ክብረተይ፣ ኣሰይ፣ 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 ሳሕል ከይዱ መለሰ። ተዓጢቓ ቃናታ፣ ከተማ ኣስከር እምነታ፣ ንሰልጣነ ኦንጒታ፣ ባህጊ ኮይኑ። ሄሎ። ሄሎ፣ መርሓባ። ከመይ ተምስዩ? ጽቡቕ፣ ከመይ ኣምስዩ? መን ክብል? መምህር ሰናይት ታደሰ ይበሃል፣ ካብ ኣስመራ እዩ። መምህር ሰናይት? እዎ። ሕራይ ሰናይት፣ ናይ ዮሃና መልእኽትታት ከተመሓላልፊ? ሕራይ፣ ብመጀመርያ ተምሃሮ ቤት ትምህርቲ ነበር። ንብምልኦም እንቋዕ ሓጎሰኩም፣ እንቋዕ መዓልቲ መመረቕታኹም ኣብቅዓኩም። ብሰላም ድማ ተመለሱ ይብሎም። ብፍላይ ድማ ንተምሃራይ ቤት ትምህርቲ ቅድስት ማርያም ናታን የማነ፣ ንተምሃሪት ቤት ትምህርቲ ጥዕና ከዓ ሜሪ ቴድሮስ፣ ንዓን ስድራ ቤታን እንቋዕ ሓጎሰኩም፣ እንቋዕ ኣብዚ ኣብፅሓኩም ክብሎም ደሊ። ብሓፈሻ ድማ ንምሉኦም ተምሃሮ፣ ተምሃሮ ተማሞትን እንቋዕ ሓጎሰኩም፣ ብሰላም ድማ ተመለሱ ይብሎም። ሕራይ፣ መምህር ሰናይት፣ ከም መምህር ኮይንኪ ክትርእዮ ከለኺ ተምሃሮ ኣብዚ በፂሖም ዝተፈላለዩ ሞያታት ቀሲሞም ክምርቑ ከለዉ እንታይ ይስምዐኪ ወይ ሓጎስኪ ብኸመይ ምገለፅክዮ? ሓጎስ እኮ መግለፂ የብሉን። ምክንያቱ እዚኦም ተካእቲ እንድዮም። ናትና መፃኢ ከዓ። ስለዚ ብፍላይ ካብቶም ናይ ማሞስ እሞ ከዓ ናይ ዝተፈላለዩ ሞያታት ዝቐሰሙ ለውጢ ኣብ ሃገር ንፅበ። ካልኦት ከዓ ካብቶም ሕጂ ናይ ሃይ ስኩል ወዲኦም ዝመፁ ዘለዉ ተምሃሮ ከዓ ኣይ ዊሽ ፅቡቅ ዝኾነ ግሬድ ኣምፂኦም ከዓ ኮሌጃትና ክመልእዎ ከዓ ተስፋ ይገብር። ፍረኦም ከዓ ንምነ ኣብ መወዳእታ ከዓ ፅቡቅ ዝኾነ ፍረ ኢና ከዓ ንደሊ። ብሰላም ድማ ይምፅኡ፣ ብሰላም ናብ ቤተሰቦም ናብ ስድሮኦም ድማ ይተሓወሱ ይብል። ኣሜን። እንኳዕ ሓጎሰኩም ሎም ደጊመ ንተምሃሮ ቅድስቲ ማርያም ደብረ ኣስመራ እንኳዕ ሓጎሰኩም፣ እንኳዕ ኣብቅዓኩም ክብሎም ደሊ። ንሲስተር ኣርያም ከዓ እንኳዕ ሓጎሰኪ ክብላ ይደሊ፣ ናይ ሜሪ ጓላ ናይ ሜሪ። ሕራይ መምህር ሰናይት፣ ንሕና እውን ኣዚና ነመስግን። ከም መምህር እውን እንቋዕ ሓጎሰኪ ንዓኺ እውን የቐንየልና። የቐንየልና። ሄሎ። ሄሎ። መርሓባ፣ መን ክብል? ሉና እየ። ሉና? ሉና ብርሃነ። ሉና ብርሃነ፣ ካበይ ትድውሊ ኣለኺ? ካብ ፓራዲዞ። ሕራይ በሊ፣ ንመን መን ዮሃና ምበልኪ ሎማዓንቲ? ነቦይ ብርሃነ ኣዋ ገርጊሽ። ነደይ ኣባ መሶም። ሕራይ። ንሕዋተይ ብምልኦም። ንወዲ ሓትነይ ኣብ ሳዋ ዝርከብ ቶማስ ቀሺ ክብረኣብ። ብምልኦም 33 ዙርያ። ሕራይ ሉና፣ ወዲእኪ? ወዲኤ። ንዓኹም ኮላይ። ሕራይ ሉና። የቐንየልና፣ ብሩኽ ምሸት ሉና። ዝመሃሮ ካልእ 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 ምስጢር ኣለዎ፣ ብዕምቆት ንዝመርመሮ። ጻማ ሓልዮትኩም በዚ መንገዲ እየ ዝኸፍሎ። ሄሎ፣ መርሓባ። ሄሎ። ሄሎ። ክቡራትን ክቡራን ሰማዕትና፣ ብምኽንያት መመረቕታ መበል 11። ሄሎ፣ መርሓባ። ሄሎ። መርሓባ፣ መን ክብል? ዳናይት። ዳናይት፣ ሬድዮ ላብ ከባቢኺ ወይ እስኺ ርሓቂ ወይ ንዓ ኣጥፍእያ። ዳናይት። ሕራይ ዳኑ፣ ንመን መን ዮሃና ምበልኪ? ተምሃሮ ጸጋይ። ሕራይ። ንምሉኦም 33 ዙርያ። ንዓኺ ኮላይ። ወዲእኪ ዳናይት? ንስድራይ ከዓ በቃ። ዮሃና ዘይበልክና ኢሎም ከይሓርቁ። የለውን ዝተረፉ? ንኣሕዋተይ ብምሉኦም። ርኢኺ ኣዘኪረኪ ከማን። እዋ፣ ኣዘኪርክኒ። ሕራይ ዳኑ፣ ኣዚና ነመስግን፣ ብሩኽ ምሸት። ሕራይ። ብልሓት ዋና ሃገር ናይ ጽባሕ መራሒ ከሎ ሕሰበሉ ናይ ያኻ ብልሒ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ኣነ ጎይትኦም ኪዳነ ካብ ሙልቂ። ጎይትኦም፣ ከመይ ኣምሲኻ? ጽቡቕ፣ ጽቡቕ። ሕራይ፣ እሞ ንዮሃና መልእኽትታት ክቕበል። ንመን ዮሃና? ሕራይ፣ ንዳናይት ጎይትኦም። ሕራይ። ን33 ዙርያ ብምሉኦም። ንሙሴ ቀሺ ዳዊት ወዲ ሓወይ። ኩሎም ሰላም በልለይ፣ ሰላም ከዓ ከምዚ ኣብቅዓኩም በልላ። ሕራይ ተስፋ ገብር ኩሎም ክሰምዑኻ። የቐንየልና ጎይትኦም፣ ብሩኽ ምሸት። ንዓኹም ኮላይ። ሕራይ ኣዚና ነመስግን። ሕራይ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ኣነ ጸጋ እየ። ጸጋ፣ ከመይ ኣምሲኺ? ደሓን ኢና። ካበይ ትድውሊ ትህልዊ? ካብ ዓዲ ዃላ። ሕራይ፣ ናይ ዮሃና መልእኽታት ንመን ንመን ዮሃና ምበልኪ? ኣባል 33 ዙርያ። ቀዳምነት ከዓኒ ኣብርሃም ወልደገብርኤል ወደይ፣ እንኳዕ ናብኡ ኣብቅዓካ። ብሰላም ንዓድኹም ምጹና። ሕራይ፣ ኣሜን። ወዲና? ዝተረፉ ዓጽያታ ዳ ጸጋ ተስፋ ገብር፣ ንኩሎም ዮሃና ዝበለቶም ክሰምዑ እዮም። መደበርና ስልጥኒና ሰዋ፣ መደበርና ስልጥኒና ሃገራዊ ታሊም መጸክልና ሰላም መርሓባ ይተኸተልና ሃገራዊ ሄሎ፣ መርሓባ። ሄሎ፣ ደሓን ዶ ሓዲርኪ? ጽቡቕ፣ ከመይ ኣምሲኹም? መን ክብል? ደሓን፣ ደሓን፣ እግዚኣብሔር ይመስገን። ኣቤት። ደሓን። ሄሎ፣ መርሓባ። ኣለኺ? እወ፣ መን ክብል? ጎይትኦም፣ ጎይትኦም። ጎይትኦም፣ ሕጂ ሰሚዐካ፣ ጽቡቕ ኣለኻ። ሕጂ ንመን ንመን ዮሃና ምበልካ ጎይትኦም? ንጓለይ ፍርቱና ጎይትኦም ኣብ ሳዋ ትርከብ ናይ 33 ዙርያ። ሃገራዊ ኣገልግሎት፣ ሕራይ። ብምልኦም ብሓፈሻ ንመሓዙታ ነቶም ተምሃሮ ኣብ 33 ዙርያ ዝምረቑ ብፍላይ። ሕራይ። ንሕና እውን ብወገንና ከም ወላዲ እንቋዕ ሓጎሰካ ንብል መምህር ጎይትኦም። ኦኬ፣ ሓጎስ ይሃብኩም። የቐንየልና። ቻው። ሄሎ፣ መርሓባ። ሄሎ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ሄሎ፣ ሳራ እዩ ካብ ከባቢ መንደፈራ። ሕራይ ሳራ፣ ከመይ ኣምሲኺ? ጽቡቕ፣ ጽቡቕ። ሕራይ ዮሃና መልእኽታትኪ ክቕበለኪ። ሕራይ ንጓለይ ኮኾብ ዮሃና 33 ዙርያ። ሕራይ። ደቂ ዝባንዕና ብምልኦም 33 ዙርያ እንኳዕ ኣብጻሕኩም እብል። ሕራይ ንሕና እውን ከም ወላዲት እንቋዕ ሓጎሰኪ ንብል ሳራ፣ የቐንየልና፣ ብሩኽ ምሸት። ሕራይ። ሄሎ፣ መርሓባ። ደሓን ዶ ኣምሲኺ? ጽቡቕ፣ ከመይ ኣምሲኹም? መን ክብል? ደሓን ዶ ኣምሲኺ? እግዚኣብሔር ይመስገን። መን ክብል? ተኽለሃይማኖት ይበሃል፣ ካብ ኣውሊዕ ጸሩ። ተኽለሃይማኖት፣ ከመይ ጸኒሕካ? ንመን ንመን ዮሃና ምበልካ? ደሓን ዲኹሞ? ግርም። ዓቢ ሳዋ ዝርከቡ 33 ዙርያ ደቂ ኣውሊዕ ጸሩ። እወ፣ ናዝሬት መምህር ክብረኣብ፣ ኤልያስ መምህር ክብረኣብ፣ ሮቤል ገረመስቀል፣ ፍረወይኒ እዮብ። ንዓኹም ከኣ። ሕራይ፣ ኣዚና ነመስግን። ምሉቓት ተመረቕቲ 33 ዙርያ። 33 ዙርያ ሃገራዊ ኣገልግሎት። ሕራይ ተኽለሃይማኖት፣ ኣዚና ነመስግን። የቐንየልና፣ ብሩኽ ምሸት። ዕልል በላ ዓላሉ ሳዋ ከይዶም ወባሩ ሳዋ። ሄሎ፣ መርሓባ። ሄሎ፣ ከመይ ኣምሲኹም? ጽቡቕ፣ ከመይ ኣምሲኺ? መን ክብል? ሄርሜላ ሃይለ እበሃል፣ ካብ ዓሰብ። ካበይ? ካብ ዓሰብ። ዓሰብ? እወ። ከመይ ኣሎ ዓሰብን ከባቢኡን ሄርሜላ? ብጣዕሚ ጽቡቕ። ድምጺ ሓፋሽ ይስማዕ ኣሎ ድዩ? ንጻረ ኣለዎ ድዩ? ንጻረ ከመይ ኣሎ ናይ ድምጺ? እወ፣ ጽቡቕ ኣሎ። ሕራይ ሄርሜላ፣ እሞ ንመን ንመን ዮሃና ምበልኪ? 33 ዙር። ኣብ ዮሃና ይብሎም ነዞም 33 ዙር ሕጂ ዝኸዱ። ሕራይ። ኣብ ዓሰብ፣ ብፍላይ ካብ ዓሰብ ዘለዉ። ኣብኡ ንሆም ሃይለ ዝበሃል ሓው ኣለኒ፣ ዮሃና ክብሎም ይደሊ፣ ወላ ንሓወይ። ምስ 33 ዙርያ ሃገራዊ ኣገልግሎት ዋላ ምስ ማሞስ? ኖ፣ ኖ፣ ምስ 33 ዙር። ሕራይ። ሕራይ ሄርሜላ፣ ምድዋልኪ ኣዚና ነመስግን፣ የቐንየልና። እንቋዕ ሓጎሰኩም ከኣ። ኣሰይ፣ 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 ሳሕል ከይዱ መረበ። ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ ኤርትራ ደዊልኪ ኣለኺ፣ መን ክብል? ቅድስቲ ትበሃል። ቅድስቲ፣ ከመይ ኣምሲኺ? እግዚኣብሔር ይመስገን። መጀመርያ ንኩሎም ተመረቕቲ ዮሃና ክብል እደሊ። ታዲዎስ ቀሺ ተኸስተ፣ ካልኦት ንኩሎም ናይ ሃማሙስ ተመረቕቲ፣ ንኩሎም ስድራ ቤትና ዮሃና ክብል እደሊ። ብፍላይ ከዓ ንሃኑ፣ ንሳቤላ፣ ንኩሎም ዮሃና ክብል እደሊ። ኣኔለይ። ሕራይ፣ ኣዚና ነመስግን ቅድስቲ፣ እንቋዕ ሓጎሰኩም፣ ብሩኽ ምሸት። ኣሜን። ሕራይ። ቻው። ሄሎ፣ መርሓባ። መርሓባ፣ ድምፂ ሓፋሽ። ድምፂ ሓፋሽ ኤርትራ ደዊልካ ኣለኻ፣ መን ክብል? መምህር ክብሮም ይበሃል። መምህር፣ ከመይ ኣምሲኻ? እግዚኣብሔር ይመስገን። ሕራይ፣ ናይ ዮሃና መልእኽትታት። መጀመርያ ነቶም በዚ ወሪዱና ዘሎ ሕማም ከይተዳህለሉ ብትሕልፍ ጥንቃቐ ናብ መወዳእታ ዘብጽሕዎም መምሃራን፣ ኣለይቲ፣ ኣሰልጠንቲ ዮሃና ይብል። ቀጺለ ንኩሎም ተመረቕቲ 33 ዙርያ ምስ ሃማሙትን ዮሃና፣ ብፍላይ ኣባል ሳልሳይ ዙርያ ጓለይ ሄርሜላ ክብሮም፣ ከምኡ እውን ልዋም መሓሪ፣ እውን ማክዳ ዮሃና፣ እንኳዕ ናብዚ ኣብቅዓና ይብል። ሕራይ መምህር፣ ብምድዋልካ ኣዚና ነመስግን። ከም ወላዲ ከዓ እንቋዕ ሓጎሰካ፣ እንቋዕ ኣብዚ ኣብቅዖም ቆልዑ። ኣሜን። ሕራይ፣ ብሩኽ ምሸት፣ የቐንየልና። ሕጂ ንጸምር ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ ኩልና፣ ሓድሕድ ንበሃሃል፣ ንበሃሃል፣ እንቋዕ ሓጎሰና። ክቡራትን ክቡራን ሰማዕትና፣ እንቋዕ ሓጎሰና ብምባል ናይ ዮሃና መልእኽትታት ኢና ንቕበል ዘለና። ዝተመደበልና ግዜ ይኣክል ብምህላዉ ግን ኣብዘን ተሪፈናና ዘለዋ ውሑዳት ደቓይቕ ብምድዋል ንተምሃሮ፣ ንተመረቕቲ መበል 11 ኮርስ ማሙስ ከምኡ እውን መበል 33 ዙርያ ሃገራዊ ኣገልግሎት ዮሃና ክትብሉ ምሳና ኣሕበሩ ንብል። ቀይሕ ባሕሪ በሊሕ ፍጥረት ስሑል ኣባ ድሕሪ። ሄሎ። መርሓባ፣ ከመይ ኣምሲኹም፣ መን ክብል? ከም ርሑስ ናይ ሳዋ ብምልኦም 33 ዙርያ ብምልኦም እንኳዕ ኣብዚ ኣብቅዖም። ሕራይ። እዞም ሕጂ ዝኸዱ ከዓ ብሰላም እትዎም። ሕራይ። ሕራይ። ወዲኪ? እወ፣ ሕራይ። ንኩላቶም። ሕራይ፣ ኣዚና ነመስግን። እንቋዕ ኣብዚ ኣብቅዓ። ብሩኽ ምሸት። ኣሜን፣ ኣሜን። ሕራይ። ማዕድኡን ዕላሉን ደጊም ዓዲ ባኻያ ተረከብ ጎንበለይ ኣያ የውርስ ኣሎ ሃገር ይናለይ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ንግስቲ ጸጋይ። ንግስቲ፣ ካበይ ትድውሊ ትህልዊ? ካብ ሕምብርቲ። ሕራይ ንግስቲ፣ ንመን ንመን ዮሃና ምበልኪ? ንኹሎም ተምሃሮ ማይ ነፍሒ። 33 ዙርያ። ሕራይ። ተምሃር ጸጋይ። ሰላም ኣምለሶም። ሕራይ። ዳንኤል በራኺ። ልዋም በራኺ። ንኹሎም ተምሃሮ ማይ ነፍሒን 33 ዙርያ ከዓ ብምልኦም። ሕራይ፣ ኣዚና ነመስግን ንግስቲ፣ ብሩኽ ምሸት። ሕራይ፣ ሕራይ። ምሸት። ኪኒኡ ከማብሎ ሰምዛ ሓላል ሃገር ምስ ስልጡናት ከደላድሎ እዚ እንድዩ ተደልዩ ነዚ እንዴ ተመልሚለ ከቕስነኩም ምዃነ። ሄሎ። መርሓባ፣ መን ክብል? ናዝሬት ይበሃል፣ ካብ ኣኩድባ። ሕራይ ናዝሬት፣ ናይ ዮሃና መልእኽትታትኪ? ሕራይ፣ ብፍላይ ወዲ ሓወይ ኣሎ ብሳዋ 33 ዙርያ። ኔምሮድ ሰመረ፣ ወዲ ኣኮይ ሳሙኤል ሃይለ፣ ንኹሎም ተመረቕቲ 33 ዙርያን ሃማሙት። ሕራይ፣ ኣዚና ነመስግን። የቐንየልና ናዝሬት። ሕራይ። ሄሎ። ሄሎ፣ መርሓባ። ከመይ ኣምሲኹም? እግዚኣብሔር ይመስገን። መን ክብል? ድምፂ ሓፋሽ ደዊለ ኣለኹ። እወ፣ ድምፂ ሓፋሽ ደዊልካ ኣለኻ። ሄሎ። መርሓባ፣ ሬድዮ ተጥፊእካዮ ጽቡቅ ጌርና ክንሰማማዕ ኢና። ዋሊ። ሄሎ። መርሓባ፣ መን ክብል? ሓድሽ ወንደርፊ ይበሃል። ሕራይ፣ ናይ ዮሃና መልእኽትታትካ ክትሕልፍ። ኣብ ሳዋ ዘለዉ 33 ዙር። ዮርዳኖስ ተኽሊ። እወ። ኣብ ዓሰብ ዘላ ሓዳስ ተኽሊ። እወ። ከምኡ ድማ ኣብ ጸሓፋ ዝርከቡ ስድራይ፣ ምሉኣት ቤተሰብ። ከምኡ ኸዓ ንዓኹም። ሕራይ። ኣብ ገርሰት ዝርከብ ከዓ ክብረኣብ ኣስመዶም። ሕራይ፣ ኣዚና ነመስግን፣ የቐንየልና። ክቡራትን ክቡራን ሰማዕትና፣ ኣነ እውን ብወገነይ መበል 11 ኮርስ ሞያዊ ስልጠናታት ሳዋ ዘላ ሓፍተይ ሙና ዳንኤል እስቲፋኖስ ምስ ብጾትኪ እንቋዕ ኣብዚ ኣብቅዓኪ ክብላ ይደሊ። ተዓጢቓ ኲናታ፣ ከቶም መስቀል እምነታ፣ ንሰልጣነ ኣውጊታ፣ ባህጊ ኮይኑ ድሌታ። ኣሰይ፣ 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 ባርካ ከይዱ መንእሰይ። ኣሰይ፣ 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 ሳዋ ከይዱ መንእሰይ። ሳዋ። ዕልል በላ ዓላሉ ሳዋ ከይዶም ወፋሮ ሳዋ። ሄሎ፣ መርሓባ። ሄሎ። መርሓባ፣ መን ክብል? ገዲፍኩሞ ዲኹም ምቕባል ደንጊያትና። ኖ፣ ኖ፣ ኣለኹ፣ ጆኺ፣ መን ክብል? ሰምሃ ግርማ ይበሃል። ሰምሃ። ካብ ዕዳጋ ዓርቢ። ካበይ? ካብ ዕዳጋ ዓርቢ። ሕራይ፣ እሞ ናይ ዮሃና መልእኽትታት ክቕበለኪ ሰምሃ። ኦኬ፣ ንየሩሳሌም ኣታኽልቲ። ሕራይ። ኣብ ሳዋ ትርከብ። መሓዛኣ ኸዓ ሚርያም፣ ካልኦት ከኣ ኣለዋ፣ ረሲዐን ኣለኹ ኣስማተን መሓዙታን እየን። ሕራይ። እንቋዕ ኣብቅዓክን ክብለን እፈቱ። ብስም ፍቕሪ ጓለይ። ብዝያዳ ኸዓ ነዚአን ናይ ማሙስ ከኣ ንፉዓት ኣዋልድ ተዓወትቲ ኮይነን ዝወዓላ ሎማዓንቲ። ናይ ብሓቂ፣ ናይ ብሓቂ። ሞራል ንዐን ክኸውን ኢለ ኸዓ እንቋዕ ኣብቅዓክን ይብለን ኣለኹ። ሕራይ፣ ኣዚና ነመስግን ሰምሃር፣ የቐንየልና፣ ብሩኽ ምሸት። ኣሜን። ድምፂ ሓፋሽ ድዩ? ድምፂ ሓፋሽ ደዊልኪ ኣለኺ፣ መን ክብል? ናጽነት ካብ መንደፈራ። ሕራይ ናጻ፣ ንመነ መን ዮሃና ምበልኪ? መጀመርታ ንመበል 33 ዙር ተመረቕቲ ሃማሙስ። ሕራይ። ብምቕጻል ነቦይን ነደይን፣ ንኣሕዋተይ፣ ንበዓል ቤተይ ገብሩ የማነ፣ ሕራይ። ንደቀይ ህያብ፣ ስኒት፣ ኣብ ደገ ትርከብ ሓፍተይ ትርሓስ፣ ሕራይ። ሓሙተይ ኣብ ደገ ዝርከብ ዓወት የማነ፣ ንእንዳ ሓሞይ እንዳ የማነ ወሉ ምስ ሰበይቱ ምስ ደቁ፣ ን26 ዙር፣ ንመላእ ሓፋሽ ንኤርትራ። ሕራይ፣ ኣዚና ነመስግን ናጽነት፣ ብሩኽ ምሸት። ሕራይ። ሕራይ። ሰላም። ወሊድኩም ኢኹም ተስፋ መጻኢ፣ እንኩ ኣሄ፣ ወሊድኩም ኢኹም ተስፋ መጻኢ። ሓንቲ ፍረየ ኣነ። ሰልጠን ድየ? ሄሎ፣ መርሓባ፣ መን ክብል? ድምፂ ሓፋሽ። እወ፣ መን ክብል? ምሕረተኣብ ይበሃል። ሕራይ ምሕረተኣብ፣ ናይ መወዳእታ ደዋሊ ኢኻ እሞ ናይ ዮሃና መልእኽትታት ክቕበል። ሕራይ፣ ንኹሎም ኣባላት 33 ዙርያ። እወ። ዮሃና፣ እንቋዕ ኣብዚ ኣብጽሓኩም ይብል። ብፍላይ ከኣ ንደቂ ሓድሽ ዓዲ ከባቢ ማዕረባ። ሕራይ፣ ኣዚና ነመስግን፣ ብሩኽ ምሸት ምሕረተኣብ፣ የቐንየልና። ብሰላም ንዓድኹም ናብ ወለድኹም የብጽሕኩም ይብል። ኣሜን። ሕራይ፣ ብሩኽ ምሸት። ሕራይ፣ ሰላም ንዓኹም። ሰምዛ ሓላል ሃገር ምስ ስልጡናት ከደላድሎ፣ እዚ እንድዩ ተደልዩ፣ ነዚ እንድየ ተመልሚለ። ከቕስነኩም ምዃነ ኣምሕነትኩም ዓዊለ። መንነትኩም። ታይ ግድኹም። ብቕያ ጥበብ ፈጠራ። ታይ ግድኹም። ከስምያየ ነዛ ኤሪትራ፣ ነዛ ኤሪትራ። ካልእ፣ ካልእ፣ ካልእ መስለዎ። ግዜና ኣብ ምውድኡ እዩ። ክቡራት ሰማዕትና፣ ከይጠቐስናዮ ክንሓልፍ ዘይንደሊ ጉዳይ እንተሃልዩ ብዛዕባ ተላባዒ ሕማም ኮሮና ቫይረስ እዩ። ሓቂ እዩ፣ ሃገርና ዘይከም ዝበዝሓ ሃገራት ዓለም ዘሰንብድ ኣሃዛዊ ቁጽሪ ግዳያት ኮሮና ቫይረስ ኣይተመዝገባን ዘሎ። እዚ ኩነታት ዘዛኒ ስለ ዘይኮነ ግን ንዝጀመርናዮ ዕማም ብዝለዓለ ኣብ ምቕጻል ካልእ ኣማራጺ የለን። ስለዚ ኩላህና እጃምና ንጻወት ንብል። ከምኡ እውን ሰልጠንቲ መበል 11 ኮርስ ሞያዊ ስልጠናታት ሳዋ፣ ብተወሳኺ መበል 33 ዙርያ ሃገራዊ ኣገልግሎት ሎሚ 15 ነሃሰ ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ስነ ስርዓት ቃለ ማሕላ ብምፍጻም ተመሪቖም ኣለዉ። ድምፂ ሓፋሽ ኤርትራ ንተመረቕቲ፣ ወለዲ፣ መማህራን፣ ኣለይትን ሰልጠንትን ፍረ ጻዕርኹምን ድኻምኩምን ብምርካብኩም የውሃና ንብል። ሓቢርኩምና ንዘምሰኹም ፍትዋት ሰማዕትና ስለምክታልኩም ኣዚና ነመስግን። ልዋም ምሸት፣ ዓወት ንሓፋሽ።